مخته كالأي قدلي نمكل خال حجر كابشحن شعتم إتنتيس عن شمونتن كساب كلتشحن عسر شمونتن بسلمون برهام زي بأقاطمي مبل 10 عامات مختمتا ورارات ويانا زغرب زلو صحف زي عم مصحف مخته زانتታት تمكرو قرلي قصت شعته كما تويز سفر خوينو تاريخاوي دحر بايتا زمدنا هزباو جنبار حرنت إرتران تقاومتي ودبات إثيوبيان أب أوان برتاو قاسي بمرساس نأم عبابلا مسرحن أفت أطمان كينات إرتران إثيوبيان شحن شعتم إتنتيس عن شمونتن كساب كل شحن إسران زت الرخيو كالأي كفالو يسعب تحت ويانا أفلما مدرخ برتاو قلسي ويانا بتنا مجمر تاسمو تقادلو حرنة حزب تقراي تحت عمون قصتفل علي ودبات أبستغسته قنص أو قجة تسقميدلو أبز نبرا أوان علامون متكلاتون نمنتصار مانيفيستو سوسان شمونتن مالت شانت شعات ميتون سوسان شمونتن بقوز أتراغ استباهيلو زسوع بوليتيكاو بروغرام أوزي نبرا ازي أبلكاتي شانت شعات ميتون سبعان شدشتن استزرقها مانيفيستو مني تقراوي زبل حتو العيلو تقراوي مالت نتقرنيا تزاربتي نعفر وي تقلقل نيروب نعاقون بازان مالت كناما يتقال الإيلو ملسيه بلو إذن تتقصو زبطات عبيناي بوتا كم زركبوكا بلك انت زينت سأرة ندوبات تقراي بزملكت ات مانيفيستو دوبات تقراي بدبوب كابروبا علاوها مالت كفل حقر ولو جميرو سميناوي دوبو روبا مرب قاش كوينو بمعراب نتساقيدن والك آيتن يحزل تقراي مريتا استقر مماج كنت بهريا يبل علامة بهراو حتو هزب تقراي كبر رهن كلو مانيفيستو سوسان شمونتن نايج أكونتن تج أكونتن بهرات بحد منبار اتن تج أكونت بهرات كخيرون كسمم أنسل زي كلا تجديد كان تصعيد كان منبار دحرزي زي دلن زي كالنيو بزمغنيات الزدما أبزاق زي زيقة ناي حبار كالس زبحال أبسرح زي وعلن زي كونن حلمي كأترن تمنيت المخانو بمستوعال علامة السنة كاب مسفناون حسياون مزمزان تشكونان حراز خونت ناسا ناي تقراي ديمقراسياوي ريبوبليك بمصرات هيبل ازي أفلا ما مدرخ ناي كالسي بمريحنة ويانستا أوجه مانيفيستو سان شمونتن ببزحات بوليتيكاو حيلتات إثيوبيا تقبالنا تيرخبن زي كون النتاو بروغرام من بارو دما حيلتات سورة إيرترا بحفشة هزباو حيلتات دما بفلاي تقبلو وزغلو أين برون ات مانيفيستو زس عبو قبر ملس بمرعيكا مريحنة ويانه نوح كيس أنها نت مجلس كاب وقع أو مدرخات صحابو يقول مبر ات مانيفيستو مريحنة ويانه أبتفل مع مدرخ نايك ألسو نحدنت إثيوبيا يكون سمور جنبارك ألسنس بتاعت إثيوبيا يأمن اللو كم زي نبره نمثل رئيس وسانة بهراتن أترقوا جمؤون كاب تاريخاوي محبراون كتاباون كون نتفليو بمرأي نمنس ألزدف منبارو اتمنك اسعاسنا يتقارو تراي زي كونه ني حموشت بهرات حبر بهراو منك اسعاس كوينو ناس ريبابليكاو منجست تقراي نمن مسراز زعلم منبارو عبقود داي دوب دما كفلما نايك ألسو مسفح فعي زنبالن علامان حيزو كمستلعله بزي أولاو المنقدي يرقاقز علامان تحستون مانيفيستو سوسان شمونتن بوزحات أورا دما بهزباو حيلتات حرنت إرترات تقبالنت مسعانه مريحنت ويانه نتي ناس ريبابليك تقراي من مسراز بالعلامة مخبار مسر سوسان هزب تقراي كسام من تسأل بزبل كالات تقوم انت خونه عب قبراو سقمتتات نايت ودب اتبصور زقص على الزعبة بوزح من قدتات يقهد نيريو
اتي ابرخاتات تግራይ برتاو قالس جميرو زنبره حبره بهراዊ ውድብ ኢፒአርፒ ከዓ ብናይ ዓባይ ኢትዮጵያ እምብራጦራዊ አተሐሳስባ ዝተጸልወ አመለኻኽታ ስለዝነበሮ ምስቲ ናይ ምንጻል ዕላማ ሒዙ ዝነቐለ ህወሓት ክቃዶ ይኽእል ኣይነበረን ብሰበስልጣን ስርዓት ኃይለ ሥላሴ ነበር ዝቆመ ዲሞክራሲያዊ ሕብረት ኢትዮጵያ ኢዲዩን ንዞም ጸገማውያን ማለት ማሕበርነታውያን ኢና ዝብሉ ኃይልታት ተሳኒው ክኸይድ ዝሕሰብ ኣይነበረን ምስናይ ዝጸገማት ዝግን ህዝባዊ ኃይልታት ሓርነት ኤርትራ ብፍላይቶም ገስገስታ ኃይልታት ኢና ዝብሉ ውድባት ኣብ መንጎኦም ውህደት ፈጢሮም ቃልሶም ከጠናኽሩ ዝከኣል ፖለቲካውን ንዋታውን ደገፍ እናሃበ ኣብቲ ኣንጻር ደርግ ዘካይድዎ ዝነበሩ ንኣሽቱ ስርሒታት ተጋደልቱ እናሳተፈ ይተሓባበሮም ነበረ ደርግ ኣብ 1976 ነዞም ተቃወምቲ ኃይልታት እዚኣቶም ኮነ ብዓብዩ ንሰውራ ኤርትራ ንምድምሳስ ዘበገሶ ራዛ ፕሮጀክት ዝተሰምየ ዓሰርታት ኣሽሓት ዘይተዓለሙ ገባርን ምልሻን ዝተሰለፉሉ ወተሃደራዊ ወፍሪ ገና ከይነቐለ ኣብ መሬት ትግራይ እንከሎ ኣብ ምብርዓኑ ከምኡውን ኣብቲ ዓመቲ ኣብ እንትጮ ኣብ ዝተኻየደ ውግእ ዝነበረ ተሳትፎ ኤርትራውያን ተጋደልቲ መርአያ ናይቲ ገና ቃልሲ ህዝቢ ትግራይ ኣብ ምብጋሱ ብወገን ሰውራ ኤርትራ ዝግበር ዝነበረ ምድግጋፍ እዩ ኣብ ጥሪ 1976 መሪሕነት ህዝባዊ ኃይልታት ንኢፒአርፕን ህዝባዊ ወያነ ሓርነት ትግራይን ከሰማምዕ ኣብ ሜዳ ኤርትራ ኣብ ርእሲ ዓዲ ማለት ሰሜናዊ ባሕሪ ኣብ ዝዓደሙ ኣኼባ ንጉጉይ መርገጽታትን ኣካይዳን ክልቲኦም ውድባት ብምንቃፍ ክውንነታዊ ዕላማታት ኣውፅኦም ብሓባር ክሰርሑ ተማሕፂንዎም ነበረ በቲ ኣቐዲሙ ዝተጠቕሰ ዘየራኽብ መርገጽታቶም ግን ነቲ ምሕፅንታ ክቕበልዎ ኣይከኣሉን ብፍላይ መሪሕነት ወያነ ኣብ ሕቶ ናጽነት ኤርትራ ካብ ኢፒአርፒ ንላዕሊ ንጹር መርገጽ ኣለኒ ይብል ብምንባሩ ህዝባዊ ኃይልታት ንዕኡ ክድግፍ ትጽቢት ነበሮ በዚ ድማ ንምዑሪ ኣመለኻኽታን መርገጽን ህዝባዊ ኃይልታት ኣይፈተዎን ካብ ህዝባዊ ኃይልታት ርሒቑ ከዓ ንውስን ግዜ ምስ ተጋድሎ ሓርነት ኤርትራ ንምምሕዛው ፈቲኑ ነበረ እንትኾነ ብዙሕ ኣይሰለጦን እቲ ዝምድና ካብ ኩራ ምስ ህዝባዊ ኃይልታት ዝተበገሰ ብምንባሩ ነዊሕ ኣይከደን ብጉዳይ ዶብ ምእካብ ውፅኢታት ካብ ህዝብን ምምሕዳር ህዝብን ኣብ መንጎ ተሓኤን ወያነን ቀልጢፉ ምስሓብ ተፈጥረ ተሓኤ እቶም ኣብ ውሽጢ መሬት ትግራይ ክሳብ ዓዲ ሃገራይን ዓዲ ዋዕላን ኣብ ዝርከብ ዓድታት ዝቕመጡ ኤርትራውያን ኣብ ትሕቲኣ ክመሓደሩ ክደልን ከላ ወያነ ድማ መግዛእታዊ ዶብ ሰጊራ ኣብ ውሽጢ ኤርትራ ናይ ትግራይ እዩ እትብሎ መሬት ትጥምት ነበረት በዝን ካልእ ዘይምርዳእትን መሪሕነት ወያነ ካብ ተጋድሎ ሓርነት ኤርትራ እቲ ዝደልዮ ሓገዝ ክረክብ ኣይከኣለን ኣብ ከምዚ ኩነታት እንከሎ ምስቲ ኣብ ትግራይ ኣንጻር ስርዓት ደርግ ቃልሲ ዘካይድ ዝነበረ ዲሞክራሲያዊ ሕብረት ኢትዮጵያ ኢዲዩ ኣብ ከቢድ ግጭት ስለዝኣተወ ኣብ ሕዳር 1977 እንደገና ምስ ህዝባዊ ግንባር ሓርነት ኤርትራ ማለት ኣብ ጥሪ 1977 ህዝባዊ ኃይልታት ቀዳማይ ጉባኤኡ ብምክያድ ስሙ ናብ ህዝባዊ ግንባር ሓርነት ኤርትራ ቀይሩ ስለዝነበረ ዝምድናው ከመሓይሽን ብሓባር ክሰርሕን ከም ዝደለ ብምግላጽ ርክብ ክካየድ ዓደመ ኣብ ትርክብ ህዝባዊ ግንባር መሪሕነት ወያነ ኣብ ሕቶ ህዝቢ ትግራይን ቃልሲ ካልኦት ህዝብታት ኢትዮጵያን ዘለዎ ኣመለኻኽታ ንጹርነት ዝጎደሎ ምዃኑ ኣትሪሩ ብምንቃፍ ንጹር ዕላማን ፕሮግራምን ኣውፅኡ ክሰርሕ እንተኽኢሉ ህዝባዊ ግንባር ዓቕሙ ዝፈቕዶ ሓገዝ ከም ዘይነፍጎ ኣፍለጠ በዚ ድማ እቲ ዝምድና ናብ ንቡር ተመሊሱ እቲ ምትሕግጋዝ ክቕፅል ኣብ ስምምዕ ተበጽሐ ድሕሪ ትርክብ ብ25 ሕዳር 1977 ዝወፅእ ሓበራዊ መግለጺ ንናይ ክልቲአን ውድባት መርገጺ ብኸምሲ ዝዕብ ቃላት ኣስፊሩ ይርከብ ህዝባዊ ግንባር ሓርነት ኤርትራ ኣብ ኢትዮጵያ ብሄራዊ ዕብለላን ጭኮናን ምህላው ኣሚኑ ንኩሎም ዲሞክራሲያውያን ናይ ብሄራት ምንቅስቃሳት ይድግፍ ብስም ብሄር ዝካየድ ኣድሓርሓረ ምንቅስቃስ ይቃወም ህዝቢ ትግራይ ኣንጻር ብሄራዊ ጭኮናን ናይ ገዛእ ርእሱ ዕድል ንምውሳንን ንዘካይዶ ቃልሲ ሙሉእ ደገፍ ይህብ ኣብ ኢትዮጵያ ንዝርከቡ ዲሞክራሲያውያን ኃይልታት ደገፉ እናገለጸ ኣንጻር ፋሽሽታዊ ስርዓት ደርግ ስሙር ግንባር መስሪቶም ክቃለሱ ይጽውዕ መግለጺ ተሓእት ከዓ ህዝቢ ኤርትራ ንወራር ኢትዮጵያ ሰጊጉ ናጽነትን ዲሞክራሲን ንምጭባጥ ዘካይዶ ጸረ መግዛእታዊ ቃልሲ መቐጸልታ ናይቲ ህዝቢ ኤርትራ ኣንጻር መግዛእቲ ቱርኪ ግብፂ ኢጣልያን እንግሊዝን ዘካየዶ ቃልሲ ምዃኑ ኣሚኑ ሙሉእ ደገፉ ይህብ ህዝባዊ ግንባር ሓርነት ኤርትራ ንናጽነትን ሓርነትን ህዝቢ ኤርትራ ዘሰላስሎ ፖለቲካን ወተሃደራውን ቃልሲ ንረብሓ ህዝቢ ኤርትራ ዘገልግል ምዃኑ ኣሚኑ ሙሉእ ደገፉ ይህብ ህዝቢ ትግራይ
أنصار بهراوي ጭቆና ዘካይዶ ዲሞክራሲያዊ ቃልሲ ካብቲ ናይ ካልኦት ጭቁናት ብሄራት ኢትዮጵያ ቃልሲ ክፍለስ ዘይክእል ኣካል ናይቲ ቃልሲ ምዃኑ ይኣምን ኣብ ኢትዮጵያ ዘለዉ ዲሞክራሲያዊ ሓይልታት ናይ ቃልሲ ሓድነት ክህልዎም ይቕበል በዚ ስምምዕ መሰረት ህዝባዊ ግንባር ወታደራዊ ዓቕሚ ወያነ ንምዕባይ ናይ ኣጽዋርን ተተኮስትን ሓገዝ ኣብ ርእሲ ምሃቡ ኣባላት ህወሓት ዝተፈላለዩ ሞያታት ከቢድ ብረት ወታደራዊ ሃንደሳ ስለያ ዕቃብን ጽገናን ኣጽዋር መራኸቢታት ሕክምና ዜና ባህሊ ጎስጎሳዊ ስራሓት ኣቃወማን ኣሰራርሓን ወታደራዊ ስታፋት ኣታሕዛ ዓቕሚ ሰብን ካልእን ዝምልከት ኣገደስቲ ተመክሮታት ከም ዝቐስሙ ገበረ እዚ ስልጠናታት እዚ ሰውራ ኤርትራ ኣብ ነዊሕ መስርሕ ከቢድ ዋጋ እናኸፈለ ዘጥረየ ተመክሮ ከም ዘለዎና ወያነ ከም ዝሰጋገር ብምግባር ህወሓት ኣብ ፈለማ ዝተበገሰሉ መድረኽ ጀሚሩ ብቕድን ኣሰራርሓን ህዝባዊ ግንባር ንኽህነፅ ዓብ ዝተዋፅኦ ዝገበረ እዩ ብዘይካዚ ወያነ ኣብ መሬት ኤርትራ ማለት ኣብ ከባቢ ማይ ዕዳጋ ደጀን ክመስርት ተፈቕደሉ ብመሬት ኤርትራ ናብ ሱዳን ዝመሓላለፈሉ ናፃ መስመር እውን ተኸፍተሉ እቲ ውድብ ምስ ደገ ዲፕሎማስያዊ ርክባት ክፈጥርን ከስፍሕን እውን ህዝባዊ ግንባር ቃልሲ ህዝቢ ትግራይ ምስ ዓለም ንምልላይ ዘድሊ ምትሕግጋዝ ይገብር ነበረ ካብዚ ሓሊፉ ተጋደልቲ ወያነ ናይ ውግእ ተመክሮ ብግብሪ ምእንቲ ቀስሙ ኣብ ዝተፈላለየ ከባቢታት ትግራይ ተጋደልቲ ህዝባዊ ግንባር ዝተሳተፍዎ ሓበራዊ ወታደራዊ ስርሒታት ይካየድ ነበረ ኣብ ስሮ ዝተባህለ ቦታ ዝተኻየደ ውግእ እቲ ዝዓበየ ካብ እዩ ኣብዚ ውግኣት እዚ ዝተማረኸ ኣጽዋርን ንብረትን ንወያነ ይወሃብ ኣብ ርእሲ ምንባሩ ዝተወግኡ ተጋደልቲ ወያነ ኣብ ትካላት ሕክምና ህዝባዊ ግንባር ከም ዝሕከሙ ይግበር ነበረ ብተወሳኺ ኣብ ሰነን ሓምለን 1978 ካብ መኽዘን ህዝባዊ ግንባር ብርክት ዝበለ ጠበናጁን ጥያይትን ንመሐየሊ ቃልሲ ህዝቢ ትግራይ ክውዕል ንመሪሕነት ወያነ ተዋህቦ ብቐንዱ ብውሽጣዊ ረቋሒታት ከምኡውን እቲ ካብ ህዝባዊ ግንባር ዝረኽቦ ዝነበረ ደገፍ ተወሲኽዎ ድማ ተሓእት ማለት ወያነ ካብቶም ካልኦት መቐናቕንቲ ውድባት ዝያዳ ክሕይል ኣኽኣሎ ከም ውፅኢቱ ኣብቲ ካብ ሓምለን 1976 ጀሚሩ ወያነ ኣብ ሜዳ ትግራይ ምስ ኢድዩ ዘካየዶ ንነዊሕ ዝቐጸለ ውግእ ሓድሕድ ኮነ ምስ ኢፒአርፒ ዘካየዶ ብረታዊ ጎነፅ ተዓዊቱ ወፀ ወያነ ኣብ ለካቲት 1979 ቀዳማይ ጉባኤኡ ኣካየደ ኣብቲ ጉባኤ ህዝቢ ትግራይ አንጻር ስርዓት ደርግ ዘካይዶ ወታደራዊ ግጥማት ንምሕያል ህዝባዊ ግንባር ወታደራዊ ሓገዙ ዝያዳ ከዓቢ ብምጽዋዕ ምስ ህዝባዊ ግንባር መትከላዊ ዝምድና ኢሉ ዝጽውዖ ርክቡ ንምስፋሕ ኣበርቲዑ ክሰርሕ ምዃኑ ዘመልክት መግለጺ ኣውፅአ ህዝባዊ ግንባር ብወገኑ ቃልሲ ህዝቢ ትግራይ ክበራታዕ ብዝነበሮ ልዑል ድሌት ተወሳኺ ኣጽዋርን ተተኮስትን ከምኡውን ናይ ሕክምናን ካልእ ንዋት ንወያነ ብሓገዝ ኣብ ርእሲ መሃቡ ካብ ሚያዝያ 1979 ጀሚሩ ህወሓት ኣብ ሜዳ ኤርትራ ካብ ዝነበረ መደበር ሬድዮ ድምፂ ሓፋሽ ኤርትራ ድምፂ ወያነ ትግራይ ብዝተሰመየ ፈነወ ናብ ህዝቢ ትግራይን ኢትዮጵያን ዝቐንዐ መልእኽቱ ብቋንቋታት ትግርኛን ኣምሓርኛን ከመሓላለፍ ፈቐደ ደርግ ኣብ ኣስመራን ካልእ ከባቢታትን ኤርትራ ዝምልምሎም ዝነበረ ሰለይትን ዕጡቓት ኣሸበርትን ዳርጋ 80 ሚእታዊ ደቂ ትግራይ ብምንባሮም ድማ ደርግ ንህዝቢ ትግራይ ምስ ህዝቢ ኤርትራ ንምግጫው ዝዓለሞ ውዲት ተጋሩ ክነቕሕሉ ኣብ ኣስመራን ካልእን ናይ ሓባር ጎስጓስ ተኻየደ ኣብ ሰነ 1979 ድማ ህዝባዊ ግንባር እንደገና ልዕሊ 650 ጥበናጁ ኣርቢጅታትን ቦምባታትን ጥያይትን ዘጠቓለለ ኣጽዋር ንመሐየሊ ቃልሲ ህዝቢ ትግራይ ወፈየ ህዝባዊ ግንባር ህዝቢ ትግራይ ብገዛእቲ ስርዓታት ኢትዮጵያ ኣዝዩ ዝተወፅዐን ዝተጨኮነን ህዝቢ ምዃኑን ምስ ጎረቤቱ ህዝቢ ኤርትራ ዘለዎ ናይ ቀረባ ታሪኻዊ ምትእስሳር ኣብ ግምት ብምእታውን ከምኡውን ምሕያል ቃልሲ ህዝቢ ትግራይ ንሓበራዊ ጸላኣይ ስርዓት ደርግ ኣብ ምድኻም ክህልዎ ዝኽእል ዓብዪ ኣበርክቶ ብምግንዛብ ምስ ኩሉ ናይ መሪሕነት ወያነ ዘይንጹር ኣመለኻኽታን ተገላባጢ መርገጽታትን ደገፉን ቃልሲ ህዝቢ ትግራይ ቁጡብ ኣይነበረን ብዘይካቶም ኣብ 1975 ኣብ መደበር ታዕሊም ባሕሪ ባራ ወተሃደራዊ ታዕሊም ዝቐሰሙ ቀዳሞት ተጋደልቲ ኣብ 1979 ኣማይ ተጋደልቲ ኣብ ዓራግ ሳሕል ወተሃደራዊ ታዕሊም ክወስዱ እንከለዉ ድሕሪኡ ኣብ ዝቐጸለ ዓመታት እውን ኣብ መደበራት ታዕሊም ወጀባን ሓስታን ብኣሽሓት ዝቝጸሩ ተጋደልቲ እናተዓለሙ ታዕሊም ምስ ወድኡ ካብ መኽዘን ህዝባዊ ግንባር ነፍሲ ወከፎም ብረት ዓጢቖም ንትግራይ ይኸዱ ነበሩ ኣብ ዓመት 1980 ንኣብነት መሪሕነት ወያነ ን3000 ሰራዊት ክዕጥቕ ዝኽእል ኣጽዋር ክወሃቦ ብዘቕረቦ ሕቶ መሰረት ብርክት ዝበለ ኣጽዋር ተዋህቦ
እንደገና ኣብ ሕዳር 1981 ልዕሊ 2,000 ዝኾኑ ሓደስቲ ተጋደልቲ ወያነ ኣብ ሳሕሊ ወተሃደራዊ ታዕሊም ድሕሪ ምውሳዶም 1750 በብዓይነቱ ጠበናጁ 55 ብሬናት 4 ሞርታር 82 ሚሜ 2 ቢቴን ጸረ ታንክ 2 ረሻሽ ብራውን 5000 ቦምባ ኢድ ዓጢቆም ልዕሊ ፍርቂ ሚልዮን በብዓይነቱ ተተኳስ ሒዞም ናብ ትግራይ ከም ዝኸዱ ኣብ ርእሲኡ ሓደ ናይ ሕክምና ኤክስሬይ ማሽን ብርክዝ ዝበለ መድሃኒትን ናይ ሕክምና ናውትን ከም ዝተዋህቦም ናይ 16 ሕዳር 1981 ጸብጻብ መኽዘናት ህዝባዊ ግንባር ይርኢ እዚ ገለ ኣብነት ካብቲ ህዝባዊ ግንባር ወተሃደራዊ ዓቕሚ ወያነ ንምዕባይ በብግዚኡ ዝልግሶ ዝነበረ ብዙሕ ደገፋት ኮይኑ ኣብ ኩሉ እቲ ብሓባር ዝካየድ ዝነበረ ወተሃደራዊ ስርሒታት ካብ ጸላኢ ዝማረኽ ዝነበረ ደቂቕን ማእከላይን ጠበናጁን ተተኮስትን ማለት ብዘይካ ብመካይን ዝጉተት ከበድቲ ኣጽዋራትን ታንክታትን ንምሕየል ቃልሲ ህዝቢ ትግራይ ክኸውን ተባሂሉ ንወያነ ይውሃብ ነበረ ኣብቲ ተዛማዲ ህድኣት ዝነበሮ ማለት ምስ ሰራዊት ኢትዮጵያ ብዙሕ ውግኣት ዘይነበረሉ ዓመተ 1980-1981 ከዓ ተጋደልቲ ወያነ ተመክሮ ክቐስሙ ተባሂሉ ንተዋጋእቲ ኣሃዱታት ወያነ እናተቐያየራ ኣብ ግንባር ሰሜናዊ ምብራቕ ሳሕልን ናቕፋን ምስ ተጋደልቲ ህዝባዊ ግንባር ንውስን እዋናት ኣብ ድፋዕ ከም ዝኣትዋ ይግበር ነበረ ኣብ ደጀን እውን ብተመሳሳሊ ኣባላት ዝተፈላለዩ ክፍልታት ወያነ ኣብ ክፍልታት ህዝባዊ ግንባር ፋሒሎም ተመክሮ ከም ዝቐስሙ ይግበር ነበረ ኣብዚ ከይተጠቕሰ ክሕለፍ ዘይግብኦ ኣብ 1981 ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ኩናት ሓድሕድ ኣብ ዝካየደሉ ዝነበረ እዋን ሰራዊት ተሓየ ብሓይልታት ህዝባዊ ግንባር ካብ ክበሳታት ኤርትራ ተደፊኡ ናብ ምዕራባዊ ኤርትራ ምስ ወረደ ኣብ ኣጋ መጨረሽታ ናይቲ ንልዕሊ ሓደ ዓመት ዝተኻየደ ኩናት ሓድሕድ ውሱናት ኣሃዱታት ወያነ ኣንጻር ተሓየ ውግእ ገጢመን ነይረን እየን ከምቲ ኣቐዲሙ ዝተጠቕሰ ወያነ ምስ ተጋድሎ ሓርነት ኤርትራ ብጉዳይ ዶምን ምምሕዳር ህዝብን ካብ ነዊሕ ኣትሒዙ ምስሕሓብ ነይርዎ እዩ ኣብ 1980 ኣብ ከባቢ ገምሃሎ እውን ውግእ ገጢሞም ነይሮም ብተወሳኺ ጀብሃ ኣብቲ ግዜቲ ንተጋደልቲ ኢፒአርፒ ብምዕራብ ኤርትራ ቢላ ናብ መሬት ኢትዮጵያ ከም ዝሰግሩ ምግባራ መሪሕነት ወያነ በንጻርነት እዩ ተመልኪትዎ ህዝባዊ ግንባር ሓርነት ኤርትራ ጎን ጎንቲ ቃልሲ ህዝቢ ትግራይ ንምዕባይ ንወያነ ዝህቦ ዝነበረ ወተሃደራውን ካልእን ደገፋት ኣብ ኣፈታትሓ ሕቶ ህዝቢ ትግራይን ጉዳይ ሓድነት ኢትዮጵያን ዘሎ ኣመለኻኽታ ንምንጻር እውን ምስ መሪሕነት ወያነ ቀጻሊ ዘተን ምምያጥን ይካየድ ነበረ እንተኾነ ኣብቲ ፖለቲካዊ ኣመለኻኽታ ንምስማር ዝካየድ ዝነበረ ምይይጥ ብዙሕ ዘይምስምማዕ የጋጥም ነበረ ንኣብነት ኣብ ጥቅምቲ 1981 ኣብ ካርቱም ናይ ክልቲኦም መሪሕነታት ርክብ ኣብ ዝተኻየደሉ እዋን ኣብቲ ኣኼባ ዝተረኽቡ ወከልቲ ህወሓት ሕቶ ህዝቢ ትግራይ ኣብ ክሊ ሓድነት ኢትዮጵያ ክፍታሕ ዘሎ ተኽእሎ ኣዝዩ ጸቢብ ምዃኑ ምስ ካልኦት ኢትዮጵያውያን ተቓለስቲ ሓቢርካ ምስራሕ እውን ከም ዘይከኣል ዘቕረብዎ ምጉት ሓያል ክትዕ ኣልዒሉ ነበረ ኣብዚ ናይ ካርቱም ኣኼባ መሪሕነት ህዝባዊ ግንባር እቲ ኣብ ፈለማ መድረኽ ናይ ቃልሲ ተንጸባሪቑ ዝነበረ ካብ ኢትዮጵያ ተነፂልካ ናጻ ሪፓብሊክ ትግራይ ናይ ምምስራት ድሌት መሪሕነት ወያነ ገና ከም ዘይተቐየረ እኳ እንተተገንዘበ ምስ ግዜ እዚ ዘይክውንነታዊ ኣመለኻኽታ ክቕየር ይኽእል እዩ ብዝብል እምነት ምስ ህወሓት ምትሕግጋዙ ኣየቋረፀን ብመሰረቱ ህዝቢ ትግራይ ብሄራዊ መሰሉን ሰብኣዊ ክብረቱን ንምርግጋጽ ዘበገሶ ቃልሲ ፍትሓውን ቁኑዕን ህዝባዊ ሕቶ ምዃኑ ስለ ዝኣመነ ከዓ እቲ ቃልሲ ኣብ ዓወት ዘብፅሕ መዓዝን ክሕዝ ፃዕርታቱ ከይሰልከየ ቅፅሎ ብሰንኪ ዝተጠቕሰ ናይ ኣመለኻኽታ ፍልልይ ዝምድና ህዝባዊ ግንባርን ወያነን ብዙሕ ሓርጎፅጎፅ ነበሮ ኣኼባ ካርቱም ጥቅምቲ 1981 ብውህደት ክስራሕና ዝኽእል ሓበራዊ ናይ ቃልሲ ባይታ ስለ ዘሎ ካብቶም ዝፈላለዩና ነጥብታት ንላዕሊ እቶም ዘሕብሩና ረቑሒታት ስለ ዝምዘኑ ብሓባር ንስራሕ ብዝብል መርገጽ ህዝባዊ ግንባር ተደምዲሙ ብኡ መሰረት እቲ ኣቐዲሙ ዝጸንሐ ኩለንትናዊ ምትሕግጋዝ ክቕጽል ምኽኣሉ ድማ ንረብሓ ቃልሲ ክልቲኡ ህዝብታት ኣገልጊሉ እዩ ኣብ መወዳእታ 1981 ስርዓት ደርግ ንሰውራ ኤርትራ ሓንሳብን ንሓዋሩን ንምድምሳስ ወፍሪ ቀይሕ ኮኸብ ሻድሻይ ወራር ዝተጸውዐ ገዚፍ ወራር ከበግስ ኣብ ዝቀራረበሉ ዝነበረ እዋን ገለ ኣሃዱታት ወያነ ኣብ ሳሕል ኣብ ጎኒ ተጋደልቲ ህዝባዊ ግንባር ክስለፉ ኣብ መንጎ መሪሕነት ህዝባዊ ግንባርን ህወሓትን ስምምዕ ተበጽሐ ኣብቲ እዋን እቲ ስዕረት ሰውራ ኤርትራ ማለት ስዕረት ቃልሲ ህዝቢ ትግራይ እውን ብምንባሩ ነዚ ገዚፍ ወራር እዚ ናይ ምስዓር ሕቶ ንክልቲኡ ውድባት ኣዝዩ ወሳኒ ነበረ መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ እቲ ወራር ኣብ ኣልጌና
ግንባር ሰሜናዊ ምብራቅ ሳሕል ነቲ ንናይ መወዳእታ ወሳኒ ውግእ ኣብቲ ግንባር ተሰሊፉ ዝነበረ ሰራዊት ኣኪቡ ዝተዛረቦ ኣብ ናይ ለካቲት 1982 ሕታ መጽሔት ዝሰፈረ ቃላት ነዚ ሓቂ እዚ ዘጉልሕ እዩ ንሻዕብያ ኣብ ጎቦታት ሳሕል ጥራይ ከም ዝርከብ ጉጅለ ወንበዴ ጌርና ክንጥምቶ የብልናን ሻዕብያ ሓደን ብዙሕን እዩ ንኩሎም ኣብ ውሽጢ ኢትዮጵያ ዝንቀሳቐሱ ዘለዉ ወንበዴታት ዝመስረተ ገና እውን ካልኦት ክምስረት ዝፍትን ነዞም ጉጅለታት እዚኣቶም ዘሰልጥን ዕጥቅን ስንቅን ዘስንቕን መሪሕ ኮይኑ ዘዋህድን ዝኣልን እዚ ጉጅለ እዩ ሻዕብያ ምስ ተደምሰሰ ብድሕሪኡ ኩሎም ምንቅስቓሳት ሱሮም ተበቲኹ እዩ እሞ ንኢትዮጵያ ዘስግእ ሓይሊ ኣይክህሉን እዩ ደርግ ኣብ ሻርሻይ ወራር ናብ ኤርትራ ክእትዎም ካብ ዝመደበ ተወሰኽቲ 4 ተራራ ክፍለ ሰራዊት ንመበል 18 ክፍለ ሰራዊት ማለት ክፍለ ጦር ቅድሚ ናብ ኤርትራ ምእታው ንልምምድ መጀመርታ ኣብ ትግራይ ሰፊሕ ዳህሳስ ከም ዘካይዱ ገይርዎ ደርግ ኣብ ሻርሻይ ወራር ኣብቲ ኣመና ኣሸጋሪ ዝበሎ ጎቦታት ሳሕል ክትቀመለን ዝመደበ ንፈለማ ግዜ ዘተዓታተወን ኤምኣይ 24 ሄሊኮፕተራት እውን መጀመርታ ኣብ ትግራይ ይፈቲንወን እዚ ብነፈርትን ሄሊኮፕተራትን መካናይዝድ ኣጽዋራትን ዝተጠናኸረ ክፍለ ጦር እዚ ኣብ ትግራይ ዳህሳስ ኣብ ዘካይደሉ ዝነበረ ወታደራዊ ዓቕሚ ወያነ ትሑት ስለ ዝነበረ ወያነ ካብ ብዙሕ ከባቢታት ከዝልቕ ተገዲዱ እዩ ኣብዚ ውግኣት እዚ ውሕዳት ኣሃዱታት ህዝባዊ ግንባር ናብ ትግራይ ብምንቅስቓስ ኣብ ጎኒ ተጋደልቲ ወያነ ተሰሊፈን ነቲ ወፍሪ ኣብ ምምካት ተሳቲፈን ነበራ መበል 18 ክፍለ ጦር ንልምምድ ኣብ ትግራይ ዘካየደ ወፍሪ ወዲኡ ናብ ትግራይ ምስ ኣቕንዐ መሪሕነት ወያነ ንገለ ክፋል ካብ ሰራዊቱ ከምኡውን ሽዑ ካብ ታዕሊም ዝወፁ ሓደስቲ ተጋደልቲ ወሲኹ ኣብ ምምካት ሻርሻይ ወራር ክሳተፉ ናብ ሳሕል ለኣኾም ኣብ መላእ ታሪክ ምትዕግጋዝ ህዝባዊ ግንባርን ወያነን ኣብ ዓውደ ኪናት ኤርትራ እቲ ዝዓበየ ተባሂሉ ክግለጽ ዝከኣል ተሳትፎ ተጋደልቲ ህወሓት ከዓ ኣብ ሻርሻይ ወራር እዩ ነይሩ ህዝብን ተጋዳላይን ኤርትራ ንተሳትፎ ተጋደልቲ ህወሓት ኣብ ምምካት ሻርሻይ ወራርን ዝኸፈልዎ መስዋዕትን ብክብሪ ዝጥምቶ ኣብቲ ወራር ንምስታት ካብ ትግራይ ናብ ኤርትራ ዝመጽኣ 3 ብርጌዳት ወያነ ኣብቲ ፈለማ ርእሰን ክኢለን ዕርድታት ከም ዝሕዛ ተገይሩ ነበረ እንተኾነ ሰራዊት ደርግ ሓይልታት ወያነ ተመክሮ የብለንን ብዝብል ሓሳብ ንሳትን ዝሓዝኦ ዕርድታት ቀዳማይ ዕላምኡ ገይሩ እናፍረሰ ንሓይልታት ህዝባዊ ግንባር ብድሕሪት ናይ ምጥዋይ ፈተነታት ስለ ዘብዝሐ ተጋደልቲ ወያነ ኣብ ክንዲ በይኖም ዕርድታት ዝሕዙ ኣብ ሓይልታት ህዝባዊ ግንባር ፋሕ ከም ዝብሉ ተገብረ እዚ ምግባሩ እቶም ዝበዝሑ ሓደስቲ ተጋደልቲ ወያነ ካብቲ ብዙሕ ወራራት ኣምኪኑ ልዑል ናይ ውግእ ብቕዓት ኣጥሪ ዝነበረ ሰራዊት ህዝባዊ ግንባር ልምዲ ክቐስሙ ኣኽኢሉ እዩ እቲ ውህደት ኣብ መሰረታት ተጋደልቲ ኤርትራን ትግራይን ጽቡቕ ናይ ቃልሲ ምሕዝነት ኣብ ርእሲ ምፍጣሩ ሰራዊት ህዝባዊ ግንባር ኣብ ብዙሕ ውግኣት ተሳቲፉ ከቢድ ዋጋ ከፊሉ ዘጥረዮ ናይ ውግእ ብቕዓት ብግብሪ ናብ ተጋደልቲ ወያነ ከሰጋግሮ ዝኸኣለ ብምንባሩ ድማ ንህወሓት ብቐሊሉ ዘይርከብ ዓብ ዕድል ነበረ ብርግጽ ድማ ተጋደልቲ ወያነ ኣብ ሻርሻይ ወራር ተሳቲፎም ናብ ትግራይ ምስ ተመልሱ ኣብ ብቕዓት ውግኣት ህወሓት ዝመጸ ለውጢ ቀሊል ኣይነበረን ኣብ መጀመርታ 1983 ደርግ ካልኣይ ገጽ ወፍሪ ቀይሕ ኮኸብ ዝበሎ ሰፊሕን ሓደገኛን መጥቃዕቲ ማለት ሰላሕታ ወራር ኣብ ልዕሊ ህዝባዊ ግንባር ምስ ከፈተ በቲ ዝነበረ ናይ ምትዕግጋዝ ዝምድና መሰረት ህወሓት ነቲ ወራር ኣብ ምምካት ክደጋገፍ ተፅቢት ተገይሩሉ እኳ እንተነበረ መሪሕነት ወያነ ገለ ናይ ከባቢና ስርዓታት ካብ ህዝባዊ ግንባር እንተርሒቑ ዝተመባፅዕሉ ደገፍ ንምርካብን ሓይልታቱ ንምዕቃብን ብዝተፈላለየ ምስምሳት ክትሓጋገዝ ቁርብነታ ይረኣየን እቲ ን4 ኣዋርሕ ዝተኻየደ ብርቱዕ ኪናት ኣብ ምብቅዑ ግን ገለ ኣሃዱታት ናብ ኤርትራ ሊኢኹ ነበረ ህወሓት ኣብ ግንቦ 1983 ካልኣይ ውድባዊ ጉባኤኡ ኣካየደ ድሕሪ ጉባኤ እዚ መሪሕነት ወያነ ኣብ ብዙሕ ጉዳያት ምስ ህዝባዊ ግንባር ፍልልያት ኣሎና ንዝብል ኣመለኻኽትኡ ዝያዳ ኣኽረሮ ተጋደልቲ ወያነ ንወታደራዊ ስልጠና ይኹን ካልእ ሞያዊ ትምህርቲ ናብ ኤርትራ ከይከዱ እውን ከልከለ ካብ ሜዳ ኤርትራ ንዝተመልሱ ኣሃዱታት ድማ ካብ ህዝባዊ ግንባር ዝወረስዎ ባህሊ ንምሕፃብ ብዝብል ዕላማ ኣንጻር ህዝባዊ ግንባር ዝቐንዐ ጎስጓስ ተኻይደሎም ብፍላይ ሓንቲ ኣጸቢቓ ተመሪዛ ዝተባህለት ቦጠሎኒ ንኽትጸሪ ኣብ ተሃድሶ ከም ተኣቱ ተገብረ ወያነ ብተወሳኺ ፖለቲካዊ መስመር ምጥንኻር ብዝብል ምኽንያት ኣብ ትግራይ ዝካየድ ዝነበረ ወተሃደራዊ ስርሒታት ኣደስከሎ እቲ ፖለቲካዊ ምጥንኻር ተባሂሉ ዝተመኽንየሉ ምድስካል ወተሃደራዊ ስርሒታት ግን ቀንዲ ዕላምኡ ንሱ ይነበረን ህዝባዊ ግንባርን ደርግን ኣብቲ ዘካይድዎ ዝነበሩ ዘይቋርፅ ብርቱዕ ግጥማት እናተዳኸሙ ኣብ ዝኸድሉ ሓይልና ክንወፅእ ኢና ካብ ዝብል
ጉጉይ ቅማረን እኩይ ትስቢትን ዝብገስ ናይትን ኮልን በለጽን መርገጽ ይኔሩ ሰራዊት ህዝባዊ ግንባር በቀጻሊ ዓበይትን አሽቱን ግጥማት እናካሄደ ንወታደራዊ ኃይል ስርዓት ደርግ ኣብ ዘዳኽመሉ ዝነበረ እዋን ህወሓት ወታደራዊ ስርሒታቱ ምድስካሉ ነቲ ጽቡቕ ሰጊሙ ዝነበረ ምሕዝነት ቃልሲ ክልቲኦም ህዝብታት በዓሉታ ክጸልዎ ከም ዝኽእል ኣብ ግምት ብምእታው ዘሎ ጸገማት ገምጊምካ ንቕድሚት ንምስጋም ምእንቲ ክከኣል ኣብ ሰነን ሓምለን ናይ 1983 እንደገና ኣብ መንጎ ክልቲኡ ውድባት ኣብ ካርቱም ናይ መሪሕነት ተኸታታሊ ርክባት ተኻየደ ኣብዚ ኣኼባታት እዚ መራሕቲ ወያነ ምስ ህዝባዊ ግንባር ብዙሕ ዘየሰማምዓናን ዝፈላለየናን ጉዳያት ኣሎ ክብሉ ወረቐት ኣቕረቡ እቲ ቀንዲ መፈላለዩ ዝበልዎ ነጥብታት ከዓ ህዝባዊ ግንባር ኣብ ኣህጉራውን ዞባውን ጉዳያት ንጹር መርገጽ የብሉን ብፍላይ ከዓ ንማሕበረ ሃፀያዊ ሕብረት ሶቪየት ኣይኮነነን መርገጽ ህዝባዊ ግንባር ኣብ መሰር ርእሰ ውሳነ ጭኩናት ህዝብታት ኢትዮጵያ ንጹር ኣይኮነን ምስ ጸላኢ ኣብ ቀዋሚ ዕርደታት ናይ ምርብራብ ወተሃደራዊ ስትራቴጂ ህዝባዊ ግንባር ጉጉይ እዩ ወዘተ ዝብል ነበረ ድሕዚ ናይ ካርቱም ተኸታታሊ ርክባት ካድረታት ወያነ ኣንጻር ህዝባዊ ግንባር ኣብ ተጋደልትን ህዝብን ትግራይ ሰፊሕ ዘመተ ኣካየዱ ነቲ ህዝቦም ከነቓቕሑ ዝተፈቕደሎም ፈንወ ሬድዮ ድምፂ ሓፋሽ ኤርትራ ከይተረፈ ኣንጻር ህዝባዊ ግንባር ክጉስጉስሉ ጀመሩ ኣብዚ ግዜ እዚ እቲ ኣብ ማኒፌስቶ 68 ማለት 1976 ተንጸባሪቑ ዝነበረ ንዶብ ትግራይ ዝምልከት ዛዕባ ኣብ ተጋደልትን ህዝብን ብጋህዲ ክዝረበሉ ጀመረ ካድረታት ወያነ መሬትና ብደቡብ ካብ ሩባ ኣላውሃ ዝምለስ ብምዕራብ ንጸለምትን ወልቃይትን ዝሓቁፍ ኮይኑ ምስ ኤርትራ ዘሎ ወረዳ ባድማ ክሳብ ሩባ ጋሽ ከምኡውን ጾሮና ናትናዩ ብሸነኽ ባዳውን ኣፍ ደገ ባሕሪ ኣለና እናበሉ ኣብ ተጋደልትን ህዝብን ሰፊሕ ዘመተ ከካይዱ ተሰምዑ ኣብ ባይታ ድማ ምስ ህዝባዊ ግንባር ብጉዳይ ዶም ምስሓብ ንምፍጣር ሃቀኑ ቀንዲ መንቀሊ ናይቲ ምስሓብ ከዓ ባድማ ናትናያ ዝብል ነበረ ብሸነኽ ጾሮናን ባዳንውን ተመሳሳሊ ጉዳያት እናልዓሉ ኣብ ምምሕዳር ህዝብን ካልእ ምንቅስቓሳት ተጋደልቲ ህዝባዊ ግንባርን እንቅፋታት ክፈጥሩ ይፍትኑ ነበሩ መሪሕነት ወያነ ብዘይካዚ ኣብ ትግራይ ንዝነብሩ ኤርትራውያን ብፍላይ ነቶም ደቆም ናብ ህዝባዊ ግንባር ዘሰለፉ ስድራቤታት ምግፋዕ ርኹባት ኤርትራውያን ንብረቶም ረጥሪጦም ንኽሃድሙ ብዝተፈላለየ ዓይነት ጸጥታት ምጭናዕ ስራሕና ኢሎም ተታሒዞሞ ነበሩ ኣብ ከባቢ ተከዘ ከዓ ምልሻ ናይ ወያነ ዝተሳተፍዎ ጥሪት ኤርትራውያን ናይ ምዝማት ተግባራት ይፍጸም ነበረ 1984-85 ኣብ ኤርትራን ሰሜን ኢትዮጵያን ሕሱም ድርቂ ተኸሲትሉ ዝነበረ እዋን እዩ ኣብዚ ጽንኩር እዋን ካድረታት ወያነ ኣብ ከባቢ ዶባት ዝርከቡ ኤርትራውያን ገባሮ ንድራር ዕለቶም ካብ መሬት ትግራይ ዝሸመትዎ እኽሊ ከይተረፈ ናብ ኣስመራ የእትውዎ ኣለዉ ብዝብል ምስምስ ምሽማት ክኸልእዎም ዝተሸመተ ንብረት ካብ ኣግማል እናራገፉ ብምህጋርን ኣብ ገሊኡ ድማ ቀረጽ ኣኽቢዶም ብምጽዓንን ናይ ተጻብኦ ተግባራት ይፍጽሙ ነበሩ ብኣንጻር እዚ ናይ ካድረታት ወያነ ተጻብኦ ኣብ ልዕሊ ኤርትራውያን ብወገን ህዝባዊ ግንባር ምስቲ ዝነበረ ናይ ጥሜት ኩነታት ተጋሩ ካብ መሬት ኤርትራ ዝሸመትዎ ነገር ብዘይ ቀረጽ ብነጻ ክወስድዎ ይፍቀደሎም ነበረ ነዚ ሓሊቱ እዚ ብምዝማስ ካድረታት ወያነ ነቲ ካብ ባርካ ናብ ሱዳን ንዕደላ ተባሂሉ ብህዝባዊ ግንባር ዝተፈቕደሎም መንገድን ናይ መካይን ምንቅስቓሳትን ከይተረፈ ናይ ነጋዶ ኣቑሑ ሓቢኦም ብዘይ ቀረጽ ብምሕላፍ ክብለጹሉ ይፍትኑ ነበሩ ህዝባዊ ግንባር ነዚ ተግባራት እዚ ይቃወም ስለ ዝነበረ ከዓ ነቲ ሓቂ ንምሽፋን ሻዕብያ ኣብ ትሕሱም ጥሜት ዝነበረሉ እዋን ረድኤት ከይረክብ መንገዲ ዓጺሙና እናበሉ ክሳብ ዚ ግዜ እዚ ኣብ ዝተፈላለየ ናይ ትረኽ ኣጋጣሚታት ክዛረብሉ ይስምዑ እዮም መሪሕነት ወያነ ኣብዚ ሕሱም እዋን ኣብ ክንድነት ዝጠመየ ህዝቢ ትግራይ ኣብ ዓድታቱን ከሎ ንምሕጋዙ ፃዕርታት ዘካይድ ነቲ ናይ ድርቂ ኩነታት ብምምዝማስ ካብ ግብረ ሰናይ ማሕበራት መኽሰባት ንምርካብ ህዝቢ ናብ ሱዳን ክስደድ ይደፋፍእ ምንባሩ ብህዝቢ ትግራይን ካልኦት ተዓዘብትን ፍሉጥ እዩ ኣብ ምንፋር 1985 ኣስታት 200,000 ሓረስቶት ረድኤት ንኽረኽቡ ንሰሙናት ብእግሮም ተጓዒዞም ሱዳን ከም ዝኣተዉ ይፍለጥ እቶም ሓረስቶት ኣብ ጉዕዞኦም ብጥሜትን ዝተፈላለዩ ሓደጋታትን እንተላይ ደብዳብ ነፈርቲ ደርግ ህይወቶም ይስኡ ነይሮም እቶም ሓረስቶት ካብተን መራሕቲ ወያነ ስትራቴጂያውያን ጸላእቲ ዝበልወን ሃገራት ምዕራብ ረድኤት ንኽረኽቡ ናብ ሱዳን ክስደዱ ዝደፋፍኡ ዝነበሩ መራሕቲ ወያነ ባዕላቶም እዮም መሪሕነት ወያነ ኣብ ዝተጠቕሰ ግዜ ኩሉ ዲፕሎማስያዊ ንጥፈታቱ ምስትን ህዝባዊ ግንባር ንምንጻልን ንምድኻምን ዝዕላምኡ ብስዑድያ ተሃንዲሱ ብናይ ሱዳን ሽርክነት ዝትግበር ዝነበረ
ውዲታዊ ምንቅስቃስ ዝተኣሳሰረን ንዕኡ ዘተባብዕን ነበረ ብዋጋ ህዝባዊ ግንባር ሓገዝ ንኽረክቡን ምስ ቀይሕ መስቀልን ካልኦት ዘይመንግስታውያን ውድባትን ይዋገ ነበረ እቲ ዝኸፍአ ድማ ገለ ክፋል ካብቲ ንግድያት ደርቂ ተባሂሉ ብለገስቲ ዝወሃብ ዝነበረ ረድኤት ብፍላይ እቲ ዋጋ ከውፅእ ዝኽእል ማለት ዓይነታዊ ምግብን መድሃኒትን ናይ ህወሓት ናይ ንግድን ሸቐጥን ኣካል ኣብ ዕዳጋታት ፖርት ሱዳንን ካልኦት ከተማታት ሱዳንን እናሸጠ ብዋጋ ህዝቢ ሕልምታቱ ንምርዋይ ዘህነፍንፎ ዝነበረ እዩ ዝያዳ ዝገደደን ዘተሓሳስብን ከዓ ነቲ ካብ ጽቡቕ ድሌት ብምንቃል ተጋደልቲ ህወሓት ኣብ ውሽጢ ህዝባዊ ግንባር ተመክሮን ክእለትን ክቐስሙ ብዝተዋሃቦም ዕድል ክፈልጥዎ ዝኽኣሉ ምስጢራት ውድብ ህዝባዊ ግንባር ኣውራ ወተሃደራዊ ምስጢራት መራሕቲ ወያነ ምስ ካልኦት ናይ ግዳም ሓይልታት መመሓዛዊ ክገብርዎን መኽሰባት ክረኽብሉን ይፍትኑ ምንባሮም እዩ ዝኸበርኩምን ዝኸበርክንን ተኸታተልቲ መደባትና መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብዝብል ዝተዳለወ ካልኣይ ክፋሉ ኣብዚ ይዛዘም ሳልሳይ ክፋል ጽባሕ ንጎ ክቐርብ እዩ ሰላም وقالي